كم يمسيكم ذي خبركم تقطعتلتي لومي ربع مشت مجابيت ساعة مشت تدالوا زينا وشتن وزان حيزنا لكم قريبنا لنا كتقطعتلنا بخبر ذي عدم بيترس منقص أرسدينا لعلوي وتهدراو لو خيرترا بمنستر مكلخال إثيوبيا انقدو تغيير اللون عزازي بوليس زوا ماكل ترى ولدي اب مكلخال جبن كحيل تساوي تقريبا اب نوزوبا قلعلو سفيح وفراتات متكال قرب شورا يكايدالو بريزيدنت أمريكا نبر دونالد ترامب نأتحازات صبصبات وانينو بزملكة قدايات تخصيصو أبيت فرد غريبو جيجت حيلتات ستا إسرائيل اعتقاد فلسطينيين زخفاء أنفت النحز ممسوي كالا حلو حبراوي وتادراو لمدو كوريان أمريكان متفنان حوص دسيت كوريا أعريكو كمزلو تقليتون أبي إثيوبيا عودة زقبر زلو لعلواي وتادراو لو خيرترا تمالين خبرو ناي درار انقدو تغيرو نتي ملوات هيابات كون زنبرو سنسرع استقطاتله لو مينستر زينا زريت ولدي يسوس نزلاو تعستو غرمسكل غرسغير كقربين منستر مكلخال إثيوبيا بزقبر العدم مسرت أبي إثيوبيا عدوات زفتصم زلو لعلواي وتادراو اللوخ إيرترا ب4 ميازيا مشت أما كلاي بصحفة منستر مكلخال إثيوبيا ناي درار انقدو تغيرلو أبتي منستر مكلخال فدرالويت ديمقراطية ريبابليك إثيوبيا دكتور أبراهام بلاي استرخب الله أقطامي إيتا ماجر شم فيلد مارشال برهانو جولا نسراويت مكلخال إثيوبيا وكيلو أبزس معمدري بحقنا مستوقعنا هزبن سراويتن إيرتراز قبرلنا وعلت بتأمر كخفل زي كالن تاريخ زي رسعون سلزخونه وترو أبلبنا اللخم دحرم بال بحبار سلزسرحنا أبزت أمام درجة بس إحنا لنا يلو فيلد مارشال برهانو جولا أسعيبو أبكلتي السراويت تهانيس زول متأثر بزخون حيل زبتقم زي كونه بمنصار أما ساون زمدنا أمن محزنة من مدلدال بزحية لكم سرح صنوع أمنة قليسو نلوخ إيرترا وكيلو مدرز اسمعي أكاير سرح بيت صحفة وكيل هاقراو دحنث بريغادر جنرال أبرها كاسا أبي إثيوبيا دحرز تخست اللوطي جاندا مالليث أبلع سراويت إثيوبيا بزفلصمو نايك أز أمد كعثن كحدثن سقاتاتنا كنوقدن حق كنخبرن كيف تنازعاتنا يوقع تحبابير ناس اللي استخلاخلنان سرمت كعتس لزكايدنان أبز حلفة كلت عمث بويانس تفنولنا سلست الزوريات ورار أب مفشال عبيت عوتتا مزقبنا إنا قبل أبريهو بريغادر جنرال أبرها كاسا بتوسخي تعبيثنيا جاندا مالليث بتبعلو زبق صورار فلسو مستسعره أمريكان مشاركتان كاب أف موت أدحينهم هيوت كزرقلو أبريتريا سممع سلام مستفرمه قدماي معرف بعوت عاصينا نابكال معرف نمسغار بوغن إيرترا زلو دلونتا رغاغيصو أما ودأتا دما تاريخاويان صلاتنا نجو بوليتيكا وربحاتاتهم كبلو نلعل 8 عامتات زختل وكسارة مزلناكم زي بلو بمتكاس عملهم سل زي قدفو حجون أبزوانا زقبرو زلو متئتاو نخلو قلس كينو كبزلو أغنزيبو أما ودأتا دما سممع بريتوريا بخلو شنخاتو تقبرون تدا خوينون حقن تدا تخبيرون أمونغو هزبتات إيرتران إثيوبيان وحسنت زلو السلام كسفن هزبن منقستن إيرترا زلوهم هنقوتا عبي مخانو الرقاقيتو اتسنة سرعات بملوات هيابات تزازيمو باكاير سرح بيت صحفة وكيل هاقراو دحنت بريغادر جنرال أبرها كاسا زمرحن أزستحيلتات مكل خالز حاقفن لعلواي واتهادراو اللوخ إيرترا لوميا بساعتات قدم قطري أما محدار كتما أديس أبان أما مسرح هنسات زلو هنسا هاقراو مدبر تلفزيون إثيوبيان عدت أكايدو ناب كال زينا مسن سجر أزاز بوليس زوا ماكل ترى ولدي أب مكلخال جبن كحيل نبرتي كلت نوزباتات أبز جبرو سمينار تعوي تقريبا وكل رينا نظرت بين زدالوتو تبص فرتنا عندهم كتقربايا
أزاز بوليس زوبا مأكل ليتنال كولونيل جرماي جبر ميكائيل بأربعة ميازيان وكلت حزب أسوباتات أخريان 4 سمران أبز جبر سيمينار ترى ولدي أمكل خال جبن كحيل تويعم ليتنال كولونيل جرماي عبتنكن سعبيناتن بمنسيات مهارو زرق وجلاء وباسي كمون جبناو تجبراتن زي سنة مجبراو تريوتاتن سفح مبره دحر مهاب ولدي أبدكم بزعبا زكايدو ومكتالن أمس بوليس جبروز جبا متحبارن جليتهم أبكلتشن إسران كلتن كام ستمزجبو كلتشن كلتة 128 جبناتن 5886 بدلاتن اتوم بقدامي درجة زسرعو أبكل عدمة 15 كساب 18 عمت بزركوب تمهارو شرشاي كساب 10 يستفدصمو مخانو بمتقاس بسنة مقبار استململو منسيات مفراي حلافنت نفس وكف أكال حبرة السبحة في الشعب نيولد دما بفلاي كم زخون أغنزيبوم زبزحو زتقالعو جبنات بتساتفو هزب منبارو مزدغسة ليتنال كولونيل جرماي عقب مبال زتأنح بهل هزبي ارتراس لزخونة كاب انتاي قدسن ريحيقوم اجامم كبركتو ازخاخيروم بزي كازي بزي قاتات بحاف الشعب بتحت عدمة ككاب بقندون زقبر سناي تكبار بمتقاس نزبها لزن مخصكواسو بقاتو كروك سرح تلابيوم أما حدرت نايتو نوزوباتات بوغنن كاب جبنات نتأخوينوم أما كل خال جبنات ساتو في منسياتنا من المال ولدعا بحلافنت كم زلوهم بمتقاس بأزاز بوليس زوبا مأكل استوها بالسمينار نزيادة سرح زر الروح مخانو قليتان تساتفت بوغنوم أب حقن مكل خال جبلن زتوكور سمينارات قطعلنت كهلوهم بوليس حبريتا مسمصه قلطف ግብረ መልስ ክሆቡን ዓቀብት ምስጢር ክኾኑን ሕብረተሰብ ኣብ ደቁ ግቡእ ምክትታል ክገብርን ኣብ ከባቢኡ ንዝረአ ዘይስነ መግባራዊ ኣካይዳ ብእዋኑ ክእርምን ተላብዮም ኣብ ዓኺሎን ደሴት ሓኒናን ንዘባገል ዓሎ ኣብ ዝሓለፈ ወርሒ ጥሪ ድሕሪ ዝተዋህበ ኣብ ኣገዳስነት ገረብ ሸራ ዘተኮረ ኣስተምህሮታት ሰፊሕ ውፍረታት ምትካል ይሰላሰል ኣሎ በዚ መሰረት ህዝብን ሰራሕተኛታት መንግስትን ብዘካየድዎ ውሁድ ስራሕ ዛጊት ኣብ ኣስታት 18 ሄክታር ዝተፈላለዩ ዝዓሌታት ገረብ ሸራ ከም ተተኽለ ወኪል ኤሪና ሓቢሩ ወኪል ሃብቲ ባሕሪ ኣብቲ ንዘባ ኣቶ ጀማል ዑመር ሹማ ብዝሃብ ሓበሬታ እቲ ምትካል ፈልስን ምዝራእ ፍረን ዘጠቃልል መደብ ብምሕዳርን ኪላታት ሃብቲ ባሕርን እናተመርሐ ስለዝተተግበረ ኣድማዕ ምንባሩ ብምጥቃስ ህዝብን ሰራሕተኛታትን ንዘራእይዎ ተገዳስነትን ዕቱብነትን ሞጊሱ ተሳትፍታ ብዝሃቦ ርእይቶ ንኣገዳስነት ገረብ ሸራ ብመነባብሮም ብምጥቃስ ወፈራታት ምትካል ገረብ ሸራ ብቐጻሊ ክውደብ ተላብዮም ኣብ ንዞባታት ዓዲ ቀይሕን ዓዲ ኋላን ኣብ ምሕያል መስርሕ ምምሃርን ምስትምሃርን ዘተየር ርክባት ተኻይዱ ብ29 መጋቢት ኣብ ንዞባ ዓዲ ቀይሕ ኣብ ዝተኻይደ ርክብ ኣብ ውፅኢትን ኩነታትን ተማሃሮ መምርሒታት ማሕበር መምህራን ስልሳው ዝምድና ወለዲ መምህራንን ተማሃሮን ከምኡን ካልእ ዛዕባታት ብሰፊሕ ተዘትዩ ተሳታፍነትን ውፅኢት ተማሃሮ እናበረኸ ንኽኸይድ ተራ ወለዲ ክሕይልን ምስ መምህራን ጥቡቕ ዝምድና ክገብሩን ሓላፊ ቤት ጽሕፈት ትምህርቲ ኣብቲ ንዞባ መምህር በየነ ፀዊዑ ኣብ ንዞባ ዓዲ ኋላ ኣብ ዝተኻየደ ተመሳሳሊ ርክብ ሓላፊ ቤት ጽሕፈት ትምህርቲ መምህር ተስፋይ ስብሃቱ ብቕዓት ትምህርቲ ንምርጋፅ ኩሎም ኣካላት መንግስትን ሕብረተሰብን ብሓላፍነት ክሰርሑ ከም ዝግባእ ገሊጹ ብኻልእ ወገን ኣብ ዞባ ማእከል ምምሕዳር ከባቢ ቁሸት እትርከብ ናይ መባእታ ቤት ትምህርቲ ጸዳዱ ብኮም ተወሳኺ መምሃሪ ክፍልታት ተሃኒጹላ ብሓደ ሚያዝያ ኣብ ዝተኻየደ ስነ ስርዓት ምምራቕ ርእሰ መምህርታ ቤት ትምህርቲ መምህር በረኸት ገብረትንሳኤ ምህናፅ ናይቲ ተወሳኺ ክፍልታት ነቲ 87 ተማሃራይ ኣብ ሓደ ክፍሊ ዝነበረ መጠን ተማሃሮ ናብ 50 ከም ዘውረዶ ሓቢሩ ኣብ ንዞባ ሃይኮታ ካብ 16 ኣብያተ ትምህርቲ ዝተዋፅኡ ተማሃሮ ዝተሳተፎ ስፖርታዊ ባህላውን ጥበባውን ንጥፈታትን ውድድራትን ዘጠቃልል ቅነ ተማሃሮ ተኻይዱ ሓላፊ ቤት ጽሕፈት ትምህርቲ ኣብቲ ንዞባ መምህር ዓብደልቃድር ዓብደላ ብዝሃቦ ሓበሬታ ስፖርታውን ባህላውን ቅነ ተማሃሮ ኣካል ስሩዕ ኣካዳሚያዊ ትምህርቲ ምዃኑ ብምጥቃስ ተማሃሮ ኣብ መዳይ ኣካዳሚ ስፖርት ምህዞን ሰንዓን ዘለዎም ዓቕሚ ዝፍትሽሉ ዝምባልኦም ዘለልዩሉን ተመክሮ ዝለዋወጡሉን ባይታ ዝፈጥር ከም ዝኾነ ገሊጹ ካብ ኣካየድቲ ናይቲ ቅነ መምህር ሳልሕ መሓመድ ብወገኑ ኣብ ዝተኻየደ ንጥፈታት ብሓፈሻ 419 ተማሃሮን 63 ኣለይቲ መምህራንን ከም ተሳተፉን ውፅኢታዊ ምንባሩን ኣረዲዩ ኣመሓዳር ንዞባ ሃይኮታ ኣቶ ሸኸዲን ሳልሕ ድማ እቲ መደብ ተማሃሮ ክብርታት ሕብረተሰቦም ክግንዘቡን ኣብ ቅዱስ ቅኒ ዝተመስረተ ውድድራት ከካይዱን ዝሕግዝ ብምዃኑ ምምሕዳር ንምምዕባሉ እጃሙ ከም ዘበርክት ኣረጋጊጹ እዚ ከምዚኢሉ እንከሎ ኣብ ንዞባ ኣቁርደት ካብ ወርሒ ለካቲት ክካየድ ዝቐነየ ውድድር ኩዕሶ እግሪ ህፃናትን ቆልዑን ብውዕ መንፈስ ተዛዚሙ
ኣብ መዛዘምን ናይትን ክልተ ዋርሕ ዝቐጸለ ውድድራት ብውልቅን ጋንታን ዝተዓወቱ ከምኡውን ብሉጻት ኣሰልጠንትን ተጻወትን ሽልማት ተዓዲኑ ዝኸበርኩም ተኸታተልቲ ዝስዕብ ኣህጉራዊ ዜና ፕሬዚደንት ኣሜሪካ ነበር ዶናልድ ትራምፕ ትማሊ 4 ሚያዝያ ንኣተሓዛ ጸብጻባት ዋኒኑ ብዝምልከት 34 ጉዳያት ተኸሲሱ ኣብ ከተማ ኒውዮርክ ኣብ ዝርከብ ቤት ፍርዲ ቀሪቡ እቲ ክስታት ኣብ ወቅቲ ምቅራብ ፕሬዚደንታዊ ምርጫ ኣሜሪካ 2024 ምምጽኡ ዶናልድ ትራምፕ ኣብቲ ምርጫ ከይሳተፍ ንምትዕንቓፍ ብሰልፊ ዴሞክራት ዝተገብረ ፖለቲካዊ ድፊት ዘለዎ ሸርሒ ምዃን እዮም ዝተፈላለዩ ወገናት ዝገልጹ እዚ ኣብ ልዕሊ ትራምፕ ቀሪቡ ዘሎ ክስታት ኣብ ኣሜሪካ ብሓፈሻ ኣብ መንጎ ሰልፍታት ሪፓብሊካንን ዲሞክራትን ድማ ብፍላይ ሓያል ፖለቲካዊ ምግምማዕን ምትፍናንን ፈጢሩ ኣሎ ነቲ ክስታት ከም ዘይወዓሎ ዝገለጸ ዶናልድ ትራምፕ ኣብ ፍርዲ ዝቐርብ ዘሎ ናይ ፈለማ ፕሬዚደንት ነበር ምስ ምዃኑ እቲ ስጉምቲ ንኣሜሪካ ዘሕፍር እዩ ክብል ምላሽ ይብሉ ነቲ ክሲ ዝመስረተ ዓቃቢ ሕጊ ኣባል ሰልፊ ዲሞክራት ምዃኑ እውን ኣብቲ ጉዳይ ኣሉታዊ ጽልዋ ከም ዘለዎ እዩ ዝውቀስ ዶናልድ ትራምፕ ካብ 2017 ክሳብ 2021 መበል 45 ፕሬዚደንት ሕቡራት መንግስታት ኣሜሪካ ኮይኑ ንሓደ እብረ ኣገልጊሉ ኣብ መንጎ ሓይልታት ጸጥታ እስራኤልን ዕጡቃት ፍልስጤማውያንን ዘሎ ምትፍናን ዝኸፈ ኣንፈት እናሓዘ ምምጽኡ ምስቲ ዞባ ቅርበት ዘሎም ተንተንቲ ገሊጾም እዚ ዝተሓበረ ሓይልታት ጸጥታ እስራኤል ሎሚ 5 ሚያዝያ ኣብ ምብራቃዊ ኢየሩሳሌም ኣብ ዝርከብ መስጊድ አልአቅሳ ብምእታው ምስ ፍልስጤማውያን ምእመናን ድሕሪ ምግጫወም እዩ በቲ ሓይልታት ጸጥታ እስራኤል ዝወሰድዎ ጎነፃዊ ስጉምቲ 14 ፍልስጤማውያን ከም ዝቆሰሉን 350 ኣብ ትሕቲ ቀይዲ ከም ዝኣተውን ተገሊጹ ንስጉምቲ ሓይልታት ጸጥታ እስራኤል ዝኾኑ ንዕጡቃት ፍልስጤማውያን ናብ መሬት እስራኤል ሮኬታት ከም ዝወንጨፉ ተሓቢሩ እቲ ካብ ወሽመጥ ጋዛ ዝነቐለ ሮኬታት ዘውረዶ ሰብኣዊ ይኹን ዋታዊ ጉድኣት ከም ዘየለየን ማዕከናት ዜና እስራኤል ሓቢረን ዘለዋ ሓይልታት ጸጥታ እስራኤል ኣብ 2021 ኣብ ልዕሊ ኣብቲ መስጊድ ዝነበሩ ምእመናን ድሕሪ ዝወሰድዎ ጎነፃዊ ስጉምቲ ን10 መዓልታት ዝቐጸለ ደማዊ ግጭት ከም ተወልዐ ናይ ሽዑ ጸብጻባት ይዝክሩ ደቡብ ኮርያን ኣሜሪካን ኣብ ወሽመጥ ኮርያ ዘካይድዎ ዘሎ ሓበራዊ ወተሃደራዊ ልምምድ ኣብዚ ዓመት እዚ ብመጠንን ብዝሕን ምውሳኹ ኣብቲ ዞባ ዘሎ ምትፍናን ከም ዘዕረጎ ተቓሊሑ እዚ ዝተገልጸ ብ52 ዝዓይነትን ስትራቴጂያውያን ናይ ደብዳብ ነፈርቲ ኣሜሪካ ኣብቲ ካብ ምጅማር ዝሓለፈ ወርሒ መጋቢት ዝቕፅል ዘሎ ልምምድ ንምስታፍ ብ4 ሚያዝያ ደቡብ ኮርያ ከም ዝኣተዋ ድሕሪ ምግላጽ እዩ ተወሳኽቲ F-16 F-35 ዘመናውያን ነፈርቲ ኩናትን ቃፍላይ መራኸቢ ውግእን ኣሜሪካ እውን ኣብዚ ኣብ ወሰናስን ሰሜን ኮርያ ዝካየድ ዘሎ ልምምድ ይሳተፋ ከም ዘለዋ ይዝሕበር ነቲ ሓበራዊ ልምምድ ካብ መጥቃዕቲ ፈልዩ ከም ዘይርዮ ዝገልጽ መንግስቲ ሰሜን ኮርያ ብተረጋጋሚ ኣትሪሩ ክኹንኖን ከቋርጽ ክጽውዕን ምጽንሑ ይፍለጥ መንግስቲ ሰሜን ኮርያ ከም መልሰ ግብሪ ናይዚ ቀጻሊ ልምምድ ስግረ ኣህጉር ባሊስቲካዊ ሚሳኤል ዝርከቦ ዘመናዊ ኣጽዋር ክውንጭፍ ጸኒሑ ብኒውክሌሳዊ ኣጽዋር ናይ ምስካም ዓቕሚ ዘለዎን ነፈርትን መራኸብን ዝተሰነየ ልምምድ ደቡብ ኮርያን ኣሜሪካን ነቲ ኣብ ሓውሲ ደሴት ኮርያ ዘሎ ውጡር ኩነታት ይሓላልኾ ከም ዘሎ ትገልጽ ቻይና ብትሪ ክትኩንኖን ደው ክብል ክትጽውዕን ምጽንሓ ዝፍለጥ እዩ ኣሜሪካ ኣብ ፊሊፒንስ ወተሃደራዊ ህላዋ ንምስፋሕ ንጸጥታ ዞባ ደቡባዊ ምብራቕ ኤስያ ኣብ ሓደጋ ተእትዎ ከም ዘላ ቻይና ትማሊ 4 ሚያዝያ ወቂሳ ቻይና ንዝገለጸት ኣሜሪካ ኣብ ፊሊፒንስ ካብ ዝሓለፈ ቀረባ ዋርሓ ተወሳኺ ማዓስከራት ትድኩን ከም ዘላ ድሕሪ ምቅልሕ እዩ እቲ ስጉምቲ ንጸጥታዊ ጸገማት ናይቲ ዞባ ብቐንዱ ድማ ኣብ ባሕሪ ደቡብ ቻይና ተፈጢሩን ዘሎ ኩነታት መሊሱ ዘጋድድ ከም ዝኾነ ሚኒስትሪ ጉዳያት ወጻኢ ቻይና ኣረዲዩ ወተሃደራዊ ምንቅስቃስ ኣሜሪካ ኣብቲ ዞባ ውልቃዊ ረብሓታት ዘንቆሎ ምዃኑ ዝሓበረት ቻይና ሃገራት ናይቲ ዞባ ክነቕሓሉን ክቃወምዎን ኣተሓሳሲባ ኣሜሪካን ፊሊፒንስን ብኣሉታ ተጸሊዩ ዝጸንሐ ወተሃደራዊ ዝምድናን ናብ ንቡር ክመልሳ ድሕሪ ምስምዕን ፊሊፒንስ ንኣሜሪካ 4 ተወሳኽቲ ማዓስከራት ከም ዘፍቀደት እዩ ዝግለጽ ኢራን ሓይሊ ኣየር ሶርያ ንምሕያል ከም ተሓጋገዝ ትማሊ 4 ሚያዝያ ኣፍሊጣ ቀንዲ ዕላማት ወተሃደራዊ ደገፍ እስራኤል ኣብ ልዕሊ ሶርያ ተካይዶ ንዘላ መጥቃዕትታት ንምምካት ከም ዝኾነ ሚኒስትሪ ምክልኻል ኢራን ሓቢሩ
ወታደራዊ ዓቕሚ ሶርያ ብሓፈሻ ሓይሊ ኣየር ድማ ብፍላይ ብሰንኪ ግዳማዊ ምትእትታው ፈጺሙ ከም ዝዓነወ ዝገለጸት ኢራን ናብ ንቡር ንምምላሱ ቀጻሊ ደገፍ ከም ትገብር ኣፍሊጣ ኢራን ነዚ ዝገልጽ ዘላ እስራኤል ኣብ ልዕሊ ዕላማታት ሶርያ ተካይዶ መጥቃዕታት ሚሳይል ንሓይሊ ኣብ ዝመጻሉ ዘሎ እዋን እዩ እስራኤል ትማሊ 4 ሚያዝያ ኣብ ልዕሊ ርእሰ ከተማ ደማስቆ ብዘካየደቶ መጥቃዕቲ ሚሳይላት ሰብኣዊ ክሳራ ከም ዝወረደ ጸብጻባት ይጠቕሱ እዚ ተደጋጋሚ መጥቃዕታት ንጸጥታን ረብሓታታን እውን ባሉታ ከም ዝጸሉ ዝገለጸት ኢራን ኢዳት ኣሚራ ከም ዘይትሪኦ ከተጠንቅቕ ጸኒሓላ እስራኤል ኣብ ልዕሊ ሶርያን ፍልስጤምን ተካይዶ ዘላ ወታደራዊ ጻብኦታት ንጸጥታዊ ጸገማት ዞባ ማእከላይ ምብራቕ መሊሱ የኽርሮ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይጠቕሱ بسلسة ميازيا أب بنغلاديش أب عداقة كداونت بزقات ما حدقا بارع كبيد النواتاو عنوات كم زوردة تقليتون بسنكتي أب رئيسة كتما داكاز تغست حدقا لعلي سلسة شيح ناشت دوكوانات كم تغات ألس سمزي بنغلاديش حبيرم اتبارع أب شعين تشاعت 290 همشان أبتا كتما دحر زقات متمسسة حدقا زي عبي نواتاو كسارات ورد مخانيوم تبتبات سقلتون تنكتي مليونات دولار زقمت كسارات زورد بارع نمفلات مرمراي كايد كم زلو تقليتون زي خبركم تخطاتلتي زينا نمفتصام هرستاتو لعلوي وتعدراو لوخ إيرترا بمنستر مكلخال إثيوبيا انقودت تغيرلو عزازي بوليس زوا ماكل ترا ولدي عبد مكلخال جبن كحيل تساوي تقريبا عبد النزوبا قال على سفيح وفراتات متكال نقرب شورا يكايد على بريزيدنت أمريكا نبر دونالد ترامب نأتحازات أبصابات وانين بزملكات قديات تخصيصو أبيت فرد غريبون ግጭት ሓይልታት ጸጥታ እስራኤልን ዕጡቃት ፍልስጤማውያንን ዝኸፍአ ኣንፈት እናሓዘ ምምጽኡ ይቃልሕ ኣሎ ሓባራዊ ወታደራዊ ልምምድ ደቡብ ኮርያን ኣሜሪካን ንምትፍናን ሓውሲ ደሴት ኮርያ ኣዕሪጎ ከም ዘሎ ተገሊጹ ዝኸበርኩም ተኸታተልቲ ዜና ተፈጺሙ ምስ ተረፉ መደባትና ብርክለይቲ